መሃለ ትንሣኤ ምድረ ባሕሪ ሻዕብያ እዮ ሓደ ስሩ ነጉሕ እዩ ጸሊም እዩ ረጒድ እዩ እዚኣቱ ብጣሕ ነይርዎ ኣብዚ ነርና ካብኡ እታ በራዓብያቶ ምኽፋት እታ ላዕለወይቲ ገዛ ሰይሮም ኣትዮም እዛ እዚኣ ናይ ደጋፌ ሰይሮም ኣትዮም ንወደይን ወዲ 27 ዓመት እዩ ነይሩ ትወደይ በዓል ገዛይ እውን መራሒ ቓዲ እዩ ነይሩ ቀቲሎም ድሕሪ እቶም ደቂ ዓዲ እትዮም ናፍቲ ገዛ ዓፂሞም ምሸት ሓሙስ 11 ሰዓት ቀቲሎሞም እያ ሕናይ ሰማዕና ነርና ካብኡ ከይዳ ጅምዓት ግን ኣብኡ ሞይቶም ረኺባቶ ሞይቶም ቀኒኦም ካብኡ ዝገብሮ ጨኒቕኒ ትቐረለ ይስኢኒ ካብዙ ኢሉ ከይቀር እዚኦም ትላሕ ትላሕ ዘለዎም ግዛዕ ኣመፂሮም ሽዑ መዓልቲ ቀሺ እየ ትርእየና ኣለካ ምሻሸይ ምስ መስቀለይ ይቐሽኖ ወይ ምስለም ኣብዚኣ ሓንሳዊዕዎም መሽካላይ ኣብዚኣ ምስ ደጎመም ኣብዚኣ ወዲቖም ፍሉይ ዝኾነ ግፍዒ ዝፈፀሙ ማለት እዩ እዞም ብጣሕ እዮም ዘለዎም ብጣሕ ብጣሕ ዘለዎም ማለት እዩ ገድ ዓሚር ገልመለ ዝበሃሉ ኣብኡ ዘሎ ኩረት ምረት ስያት ሓይልታት ሻዕብያ ኣኪቡ ብደንቢ ወዲቡ ንህዝቢ ትግራይ ንምንፃት ማለት ተጠቂምሎም እዩ ንሳቶም ግን ናይ እስላሚክ ኣክራሪ ናይ ዓረብ እስላሚክ ኣክራሪ ኣተሓስባ ዝምኽረራይ ዝኾነ ማለት እዩ ኣተሓስባን ስልጣነን ሒዞም እዮም ናዋና ኢምፖዝ ክገብሩ እዛ ስለዝኾነ እውን ቤተክርስትያንና ብዘይ ስጋኣት ከይዶም ኣትዮም ድላዮም ዝገብሩሉ ሸንሉ ዘጥፍዎ ዘፍርስዎ እቶም ታወትና እውን ዘብልዎም ዘቃፅልዎም ነቕሽቲ እውን ዝሓርዱ ኩሉ ነገር ዝገብሩ ናይ ስልጣነ ጎንፂ እዩ ዓረባዊ እዩ ተመላካክታ ንሱ ንስኦም ናባና ኢምፖዝ ክገብሩ እቶም ኤርትራ ዝፀንሑ ተጋሩ ንኦም ናዓብለሉ መፅኦም ንኣነ ከዕነ ክንጠፍ ኣለና ማለት እዩ ኤርትራ ዝበሃል መንነት ከዓ ካህንፁ ሒፍ ብሎ ኣለዎ ማለት እዩ ስለዚ ትግራዋይ እንተሃልዩ ትግራዋይነትን ኤርትራውነትን ሓቢሮም ይጓነፅ እዮም ክልቲኦም ብኮንሴፕት ደረጃ ማለት እዩ ሓዱሽ መንነት እዩ ስለዚ ኣብ ኤርትራ ዝነበረ ትግራዋይ መንነት ኣጥፊኡ ዝህነፅ ዘሎ መንነት እዩ ኣብዚ ዘሎ ከዓ ከጥፍ ኣሎ ኣብ ጎረቤቱ ትግራዋይ ኢሉ ነቲ ኤርትራ ዘሎ ትግራዋይ እውን ክስሕብ ዝኽእል ኣታክት ክገብር ዝኽእል መንነት ክህሉ የብሉ ክጠፍ ኣሎ ማለት እዩ ስለዚ ሲቪላይዜሽናል ጎንፂ እዩ እቶም ዝቐትሉ ዘለዉ ናይ ጭካነ ነገር ናይ እንስሳ ሓለውቲ እዮም ነሮም ኣብቲ በረኻታት ጀስ ተምፂኖም ናይ ድንቁርና ነገር እዮም እዚኦም ተመሊሶም ነቲ ኤርትራ እውን ከጥፍ እዩ ሰባት ይኮ ወታደር ኩሕሊና ዘሎ ወታደር ኮ ዲስፕሊን እዩ ኣብ ዝኾነ እዚኦም ኣብ በረኻታት ከም እንስሳ ዝሰልጥኑ ወታደር ኣምፅኦም ናይ ኣክሱም ህዝቢ ይውድ እዚኦም ሰባት ኣይኮኑ ኣነ ቁፅሪ ሓደ ዝሓዝነሎም ንባዕሎም እዞም ህዝቢ እዚኦም ከብቐፃ እንታይ እዮም ድሎ እዞም ሰባት እዚኦም ካብ ጠረንጃም ተኳስ ወፃ ደስ ናብ እንስሳ ዝቀይርዎ ወታደር እዮም እዞም ዘለ በተለይ እዞም ካብ ቆላታት ኤርትራ ዘምፅኦም ከመይ ከም ዘሰልጥኖ ንምንታይ እዮም እቶም ትግርኛ ተዛረብቲ ናይ ርጓዕሲ ብደፉ እዳዋናዮም ከዓብዮምና በቃ እዞም ዝሽልም ዘለዎም ሰብ እዮም እዳመፅ ሰብ ዝቀትሉ ዘለዎ ቃልባ ኣለዋ ናብ ቴሌቭዥን ምክር